ሕሰብ እሞ ክትህብትም። ናፖሊዮ ሂል ንህይወት ክገልጻ ከሎ፣ ሓንቲ መጽሓፍ ህይወትካ ክትቅይር ትኽእል እያ። ናይ 100 ዓመት ምስጢር ሃብቲ፣ ሕሰብ እሞ ክትህብትም። ሰላም ዝኸበርኩም ተዓዘብቲ ኤሪ ቲዩብ፣ ከመይ ትኾኑ? ከመይ ኣለኹም? ናይ ሎማዓንቲ መደብና እምበኣር ብዛዕባ ሓንቲ ካብተን ኣብ ታሪኽ ዓለምና ዝበለጸ ጽልዋ ዝፈጠራ መጻሕፍቲ ክንዛረብ ኢና። እዛ መጽሓፍ ሕሰብ እሞ ክትህብትም ትብል ናይ ናፖሊዮ ሂል ብልጽቲ ስራሕ እያ። እዛ መጽሓፍ ብዛዕባ ገንዘብ ጥራይ ዘይኮነት ትዛረብ፣ እንታይ ደኣ ብዛዕባ ዝኾነ ይኹን ዓወት ኣብ ህይወትካ ብኸመይ ከም ትጭብጥ እያ ትምህር። እምበኣር ሕጂ ነቲ ን100 ዓመት ዝሰርሕ ምስጢር ሃብትን ዓወትን ብሓንሳብ ንመሃሮ። ቅድሚኡ ግን ናፖሊዮ ሂል መን እዩ? ናፖሊዮ ሂል ኣብ መጀመርታ ናይ መበል 20 ክፍለ ዘመን ጋዜጠኛ ዝነበረ ኮይኑ፣ ሓደ መዓልቲ ምስቲ ኣብቲ ግዜ እቲ ዝሃፍተሙ ዝነበረ ኣንድሪው ካርንጂ ቃለ መጠይቕ ክገብር ዕድል ዝረኸበ ሰብ እዩ። ኣብቲ ግዜ እቲ ካርንጂ ብትብዓቱን ብልሓቱን ተገሪሙ ሓደ ዓቢ ዕማም ሃቦ። ዝኾኑ ዝሃብተሙ ሰባት ከም በዓል ሄንሪ ፎርድ፣ ቶማስ ኤዲሰን ዝኣመሰሉ ን20 ዓመት መጽናዕቲ ንምግባር እዩ ነይሩ። እቲ ዕላማ ድማ እቲ ሓባራዊ ምስጢር ዓወቶም እንታይ ምዃኑ ንኽፈልጥ እዩ ዕማም ሂብዎ። ውጽኢት ናይ 20 ዓመት ዝወሰዶ መጽናዕቲ ድማ እዛ ሎሚ ንዛረበላ ሕሰብ እሞ ክትህብትም ትብል መጽሓፍ እያ ነይራ። እቶም ቀንዲ መትከላት ዓወት ነዚ ዝስዕብ ኮይኑ፣ እዛ መጽሓፍ 13 መትከላት ዓወት እኳ እንተሃለዋ፣ ንሎሚ ግን እተን ሽዱሽተ ነጥብታት ክነቕርበልኩም ኢና። ቁጽሪ 1፣ ድሌት። ድሌት ክንብል ከለና፣ እዚ እቲ መበገሲ ነጥቢ እዩ። ሂል ከም ዝብሎ፣ ምምናይ ጥራይ ኣድላዪ ኣይኮነን። እንታይ ደኣ፣ ውሽጥኻ ዘቃጽል ድሌት ክህልወካ ኣለዎ። ምኽንያቱ፣ ሓደ ነገር እንተ ደኣ ክትረክብ ደሊኻ፣ ዝቃጸል ድሌት እንተ ዘይሃሊካ፣ ኣብ ፈተና ቀልጢፍካ ኢድካ ክትህብ ኢኻ። ንኣብነት፣ ኣነ ሃብታም ክኸውን እየ ዝምነ ብምባል ጥራይ ዘይኮነ፣ ነዚ ንምግባር ድማ ኩሉ ዝከኣለኒ ክገብር ድሉው እየ ኢልካ ምእማን እዩ። እዚ ድሌት እዚ እዩ ድማ ሓይሊ ዝህበካ። ቁጽሪ 2፣ እምነት። ድሌትካ ምስ ፈለጥካ፣ እዚ ዝስዕብ ስጉምቲ ነቲ ድሌት ብኸመይ ከም ትጭብጦ ብምሉእ ብምሉእ እምነት ምህላው እዩ። ኣብ ርእስኻን ኣብ ዓቕምኻን ዘይትንከፍ እምነት ክህልወካ ኣለዎ። ሂል ከም ዝብሎ፣ ሓሳብካ ሓያል ሓይሊ ኣለዎ። ሓደ ነገር ከም ዝኸውን ብተደጋጋሚ እንተ ሓሲብካዮ፣ እንተ ኣሚንካሉን፣ ንኡስ ኣእምሮኻ ነዚ ከም ሓቂ ተቐቢሉ ናብኡ ዝመርሓካ ዕድላት ክፈጥር ክጅምር እዩ። ሳልሳይ ነጥቢ፣ ፍሉይ ፍልጠት። ሓፈሻዊ ፍልጠት ጥራይ ገንዘብ ኣይፈጥርን እዩ። ኣብቲ ትነጥፈሉ ዓውዲ ፍሉይ ፍልጠትን ክእለትን ክህልወካ ኣገዳሲ እዩ። ፈላጥ ኩሉ ምዃን ኣይኮነን ዘድልየካ፣ እንታይ ደኣ ኣብቲ ንስኻ ትድምዓሉ ዓውዲ ክትበስል ጽዓር። ናይ ካልኦት ሰባት ፍልጠት ምጥቃም እውን ሓደ ካብኡ እዩ። እዚ ድማ ናብታ ትቕጽል ነጥቢ እዩ ዝወስደና። ራብዓይ፣ ማስተር ማይንድ፣ ውሕሉል ሓሳብ። እዚ ሓደ ካብቶም ዝዓበዩ ምስጢራት እዩ። ማስተር ማይንድ ማለት ክልተ ወይ ከኣ ልዕሊኡ ዝኾኑ ሰባት ንሓደ ሸቶ ንምውቃዕ ብስኒት ብሓድነት ክሰርሑ እንከለዉ ዝፍጠር ሓይሊ እዩ። ምስቶም ካባኻ ዝፈልጡ ሓደ ዓይነት ራኢ ዘለዎም ሰባት ክትሰርሕ ከለኻ ዝፍጠር ሓሳብ ጉልበት ናይቲ ንበይንኻ ኾንካ ትሰርሖ ካብኡ ንላዕሊ እዩ። ሓምሻይ፣ ጽንዓት። መብዛሕትኦም ሰባት ኣብታ ናይ መወዳእታ ስጉምቲ ዓወት ከይበጽሑ ኢዶም ይህቡ። እቶም ዓወት ዝጭብጡ ሰባት ግን ፍልልዮም ጽንዓቶም እዩ። ዝኾነ ዓይነት ድኻም ከጋጥመካ ከሎ፣ እቲ ግዝያዊ መዕረፊ ደኣ እምበር፣ እቲ ናይ መወዳእታ ውድቀት ክትርእዮ የብልካን። ቶማስ ኤዲሰን ነዛ ንሪኣ ዘለና መብራህቲ ንኽፈጥር 10,000 ግዜ እዩ ወዲቑ። ሰባት ንስኻ ጽሉል ኢኻ፣ 10,000 ግዜ ተጋጊኻ ክብልዎ ከለዉ፣ እሱ ግን ኣይፈሸልኩን፣ መብራህቲ ዘይሰርሓለይ 10,000 መንገድታት ግን ተማሂረ ኣለኹ ኢሉ እዩ መሊሱ። እዚ እዩ ድማ እቲ ኣቐዲምና ክንዛረበሉ ዝጸናሕና ጽንዓት ዝበሃል። ሻድሻይ ነጥቢ፣ ሓይሊ ንኡስ ኣእምሮ። እቲ ንኡስ ኣእምሮኻ ልክዕ ከም ሓደ ልሙዕ መሬት እዩ፣ ዝዘራእካዮ እዩ ዘፍሪ። ጽቡቕ ሓሳባት፣ እምነት፣ ድሌት እንተዘሪእካ፣ ዓወት ሃብትን የፍሪ። ፍርሒ፣ ጥርጣረ፣ ተስፋ ምቑራጽ እንተዘሪእካዮ ድማ ውድቀት የፍሪ። ስለዚ ኣብ ነብስኻ ምእማንን ንንኡስ ኣእምሮኻን በቲ ንስኻ እትደልዮ መንገዲ ክትመልኦ ኣለካ። ሕራይ እምበኣር ዝኸበርኩም ተዓዘብቲ ኤሪትዩብ፣ እዘን ሽዱሽተ ነጥብታት ዝረኣናየን ብኸመይ መንገዲ ናብ ተግባር ነውዕለን ክንርኢ ኢና። ቅድሚኡ ግን ሰብስክራይብን ላይክን ኣይትረስዑ። እንተ ደኣ ንሓሳብካን ንሕልምኻን ኣብ ተግባር ንምውዓል እንተ ደኣ ትሽገር ኮይንካ ድማ ነዘን ዝስዕባ ነጥብታት ኣብ ተግባር ኣውዕለን። ናብቲ ቀዳማይ ነጥቢ ምስ ንኸይድ፣ ልክዕ እቲ ደሊኻዮ ዘለኻ መጠን ገንዘብ ወይ ድማ ሸቶ ብንጹር ኣለሊ። ብዙሕ ገንዘብ እየ ዝደሊ ጥራይ ዘይኮነ፣ ክንደይ ኢኻ ትደሊ ዘለኻ? ንኣብነት 100,000 ዶላር ኢልካ ዓቐን ኣውጽእ። እቲ ካልኣይ ነጥቢ፣ ኣብ ክንዲ እቲ ትደልዮ ዘለኻ ነገራት ትቕበል፣ እንታይ ክትህብ ከም ትኽእል ወስን። ምኽንያቱ ብነጻ ዝመጽእ ነገር ስለ ዘየለ። ገለ ካብቲ ንስኻ ክትከፍሎ ክትዳሎ ዘለካ ነገራት ድማ ክእለትካን ግዜኻን ሓሳብካን እዩ። ናብቲ ሳልሳይ ነጥቢ ምስ ንኸይድ፣ ነቲ ሸቶኻ ትጭብጠሉ ዕለት ብልክዕ ምቕማጥ። ንኣብነት፣ ዕለት ክንድዚኣ ክንድዚኣ 2025 መወዳእታ ከምዚ ክገብር ኣለኒ ክትብል ኣለካ። ናብቲ ራብዓይ ምስ ንኸይድ፣ እቲ ሸቶኻ ንምጭባጥ ክሕግዙኻ ዝኽእሉ ውጥን፣ ፕላን፣ ክተውጽእ ኣለካ። ስለዚ ድሉው ኢኻ፣ ንኽትዳሎ ግዜ ኣይትውሰድ። ብኡ ንብኡ ስራሕ ጀምር። ሓምሻይ ነጥቢ፣ ነዞም ኣርባዕተ ነጥብታት ኣብ ሓንቲ ወረቐት ብንጹር ጽሒፍካ ሓዞም። እቲ ሻድሻይ ድማ፣ ነቶም ዝጸሓፍካዮም ወረቓቕቲ መዓልታዊ ክልተ ግዜ ንግሆን ምሸትን ብዓውታ ኣንብቦም። ከተንብብ ከለኻ፣ ነቲ ገንዘብ ወይ ሸቶ ከም ትጭብጦ ንነብስኻ ንገሮ። እቲ ቀንዲ ምስጢር ሕሰብ እሞ ክትህብትም ኣብዚ እዩ ዝርከብ። ሃብቲ ወይ ዓወት ኣብ ባንክ ዘይኮነ ዝርከብ፣ ኣብ ሓሳብካ እዩ ዝጅምር። ሓሳብካ ናብ ዝቃጸል ድሌት፣ ድሌትካ ናብ እምነት፣ እምነትካ ድማ ናብ ተግባራዊ ጽንዓት እንተቐይርካዮ፣ ዝኾነ ይኹን ሸቶ ኣብ ህይወትካ ክትወቅዕ ትኽእል ኢኻ። ስለዚ ጽማቕ ናይዛ መጽሓፍ ነዚ ዝረኣኹሞ ኮይኑ፣ እዛ መጽሓፍ እዚኣ ሓንቲ ካብተን ግድን ኣብ ህይወትኩም ክተንብብወን ዝግባኣኩም መጽሓፍቲ እያ። እዛ ቪድዮ እንተፈቲኹማ ላይክ ምግባር ኣይትረስዑ። ብዛዕባ እዚ ዝኾነ ዓይነት ሓሳብ ምስ ዝህልወኩም ኣብ ኮመንት ግደፉልና። ከምኡ እውን ሓደ ካብዞም ነጥብታት ኣብ ህይወትኩም ፈቲንኩሞ ብቑዕ ውጽኢት ዝረኸብኩምሉ እንድሕር ኣሎ ኣብ ኮመንት ካፍሉና። ነዛ ቪድዮ ናብ ካልኦት ሼር ብምግባር ክትጠቕምዎም ትኽእሉ ኢኹም። ንዝያዳ ከምዚ ዓይነት ኣገዳሲ ህይወት ዝቕይር ትሕዝቶታት ንምርኣይ ሳብስክራይብ ኣይትረስዑ። ኣብ ቀጻሊ ብኻልእ ቪድዮ የራኽበና። ሰላምን ዓወትን ንዓኹም ይኹን።